ሰላም ሰላም ኩብራት ተዓዘብትና ዝመንጦም እም ዘወብኻ እዚአን መንፈርፈር ማለት እዩ መንፈርፈር ደይፈልጠ ሰብ እኳ የለን ምናልባት ግን ሓደሽቲ መርኦ ኸይትህልዋ ሎሚ ዘበን ዝተመርኣኽን ሓደሽቲ መርኦ ኸይትህልዋ ኩለን ክቆፅረልክን እየ ክንደይ ምዃነን እንታይ እንታይ ከም ዝበሃላ ኩለን ክቆፅረልክን እየ እዚአን ክልተ መንገብገብ ቆሪፅና ኣለና ሕጂኻ ቆርበታ ክነውፃ ኢና መጀመሪያ መንገብገብ ምስ ቆረፅካ ቆርበታ ተወፅእ ማለት እዩ ቆርበታ ከዓኒ ጌርና እዚኣ ጌርና ከምተ ክዳን ተውፅአሉ ቆልዓ ክንዳይ ጌርካ ተውፅአ ማለት እዩ ዘና እግራ እዚኣ ጌርና ኣብዙ ልስልሲቱ ደርሆ ናይ ዝዓዲ ኳ ከም ናይ ዓድና ቆርበት ደርሆ ብጣዕሚ ተሪሪፍ ናይ ዝዓዲ ግን ልስልሲ ቁሉፅ ቁሉፅ እዩ ዝብለካ ላ ክተወፀ ተደርካ ሲቁረፀካ እዩ ግን ኣይ ትራይ ደ በስት ቀሪአክን ንቆርፃ ካብዚኣ ንቆርፃ ሕጂ ቀደም ኣዴታትና እኳ ምዝያ ጎልአን ክትሽፈን ዝገድፍኣ ነረ ግን ኣነ ስለ ዘይተድልየኒ እቲ ቆርበት ኣይጥቀመሉኒ ምክንያቱ ብዙሕ ስብሒ ስለ ዘለዎ ናይ ዝዓዲ ደርሆ ማለት እዩ እዚኣኻ ጭንጩራ እያ ኣብ ውሽጣ ገይሮም ማፀኒሖም ቆርበት ምስ ወፀት እቲያ ደርሆ ከምዚኣ ንገብራ ማለት እዩ እዚኣ ገይረ እዚኣ ናብዚኣ ስብር እዚኣ ከዓ ናብዚኣ ሓንቲ ጎድኒ ከዓ ጌርና ስብር ነብላን ማለት እዩ እዘን ክልተ እግሪ ማለት እዩ ክልተ እግሪ እዚኣ ጌርና ከምዚኣ ጌርና ነውፅአን ምስ ኣውፃናያተ እግሪ ከምዚኣ ጌርና ከዓ ኣላታ ምልክት ኣብዚኣ መንጎ ኣማ ኣብዚኣ ኣማ ኳ ከምዚኣ ጌርና ቆሪፅና ንገብራ ማለት እዩ እቲ እግሪ ከዓ ከምዚኣ ጌርና ተንፀፋ ክሰቲ ኩሉ ሰብ ፈልጠይ ግን ምናልባት እዚኣ እግሪ እዚኣ ከዓ ሓፃር ይበሃል እዚኣ ሓንቲ እግሪ ከዓ ክነውፃ ኢና እዚኣ ከዓ ከምዚኣ ንገብራ ማለት እግሪ እዚኣ ከዓ ሓፃር እያ እንጂ መልሓጭ እዚኣ መልሓጭ ክነውፅ ኢና መልሓጭ ተቐንዲ ማለት እዩ ኣብዚ ከምዚ ጌርካ ንድሕሪ ሒዝካ እያ ዓሚቕ ኣለዎ ፍልጥ እያ ጌርና ጌርና ንልሕፃ ማለት እዮም ባዕላያ ትወፅ ክንዚኣ ጌርካ ልሕፅ ተብላ ትወፅ ባዕላ ማለት እዩ መልሓጭ እዚኣ ሓንቲ ከዓ ኣቢልና ነውፃ ማለት እዩ ካልአይቲ መልሓጭ ሕጂ ፈረሰኛ ናይ ክቡር ጋሻ እዚያ ፈረሰኛ ከዓ ክቡር ጋሻ እንትሕሪ ኣለካ ኮይኑ እዚኣ ርኢኸያ በዚኣ እዚኣ ክልተ ኣለዋ እዚኣ ሒዝካ እዚኣ ጌርካ ትወፃ ማለት እዩ እዚኣ ከዓ ፈረሰኛ ትበሃል ማለት እዩ እዚኣ ክሳድ ንቆርፃ ኢና ከምዚኣ ክሳብ ኣብ ክልተኣ ትቁረፅ ኩሉ ግዜ ጌርና ክተቆሪፅና ንሰብራ ማለት እዩ ክሳድ ኣብ ክልተ ኮይና ኣላ እዚኣ ከዓ ጎሎ ንቆርፃ ኢና ምዛ ጎሎ መሰንገል ዝበሃል ጎሎን እንታይ ዝበሃል እዚ ሪብ እዚ ከዓ እንታይ ዝበሃል ካሓቶ እዚ ካሜራመን መሰንገለ መሰንገለ እዚኣ መሰንገለ እዚኣ ከዓ ጎሎ ማለት እዩ ቀደም በቲያ ቆርበትያ ተሸፈን ነራ ተሸፊና ትበስል ኣብ ዓድና ኣብዚ ግን እቲ ቆርበት ስለዘየድልየና ማለት እዩ እዚኣ ለታ ጎሎ መሰንገለ ፈረሰኛ ክሳድ መልሓጭ
متمرحق معناتي كلتا ادري كلتا حصار حصارين بهالا زين كبسه استقوله استقورصا كلتا منجبجب معناتي زي اخا چنچورايا አምን ለሚነን ጫውን የረከ አልፈ ያፋንሳ ወደ ሰራ ተቆላ ነው ተላሚት መታን ከመጥማቀ አቢ ከም ያየረ ከዚያ ማከለ ከም ያየረ የብለን ማለት ያየረ ለማይ ጫው ነው ለሚን በጣም ይጽበው እቲ ጻፈ ደርሆ ሽኮር ሽኮር አይብል እንደህረ ለሚን ጫውን ገርደይ ተሐጺቡ ሽኮር ሽኮር ይብል ማለት ይሄ እንደህረ ጫውን ለሚን ገርና ሐጺብና አይግን አይብሐቂ ለውጥ ዘለው ታሚ ፉሊ ታሚ ዘለው ይዘሃው ለዚህ ምስተሐጸበ ጮካ ደውራለ ጮው ተሐጻብ ስለዘሆነ በዚህ ያገርደስ ወላንተ በታ ጽበው እይ ጫውሲ በጣም ይብለ አብዞ ጾነት ወላነት ስብሒ ሁሉ ለሚን ጫውን በጣም ይጥቦ ለሚንን ጫውን ገረ ከንዲያ ገረ የጥነሃ ሽጉርቲ ከንዲያ አይና መስታት ማያ አይራና ያ ደሮ ተበሰኝ ማለት ሹሉ ኢላ ቦታይራላ ቆቃ ሆን ሰተቲና ማለት ቆቃ ሆን ዝፈልማ አነ ዘፈልማ እጥጣ ቆሞ ዘፈልሞ ጥጣቴ ነኝ ምሳይ ክትቆጥር ትፈልሁ ደርሆር ስራ ካላ ከምት ህግ እንዳባ ማለት ነው ጻዋት ይዘለው ከምት ህግ እንዳባ ፍልጣቴ ነኝ እንደ ኮናለው ወን 10 ተክልተ በሐደ ወይና ነው ጻራን ማለት ነው ይሄን 10 ተክልተ አረ ከለተ አሰርተ ገለጠ ነህ አንተ ደሮ አሰርተ ተጠባው ሄን ጃን አንተ ደሮ አሰርተ ዘለሁ አጋሽ ካለው ንዑድማት ማለት ይው መሰጋይቼ እግልት ያን ለማ አንተ ንመሳህ አይ ለተቆልበት ያን አይ ደሮ ሽኩርቲ ሁሉ ግዴ ሽኩርቲ በዛህ ዝበላይ አይ ደሮ አብዛሽ ቢያቱ ለምትወልዶ ግን አይ ደሮ ሽኩርቲ በዛህ አለው አንድ ደሮዝ አፍቲ መረቃ አፍቲ ማያ አይጥቶን ምሰራንታ ያለው አግን የትናታ ማይ ግን በጣም ጥዑም ስለዘሆነ ሽጉርት በዛህ ዝበለገርና ማይ አታቱ አፍልካ አባዛዛ አፍልካ ተብራ ማለት አጃዝ ያንኳ ሚደረክ ሰፍተ ታሊያ ማለት ነው ካስበኒ አታደሞ ማለት ነው ለሽጉርቲ እንደ አረበቲያ በዘፈና ይሄ ነው እንዴ መካፍነ ታ ማለት ከዘፈናና ማይገብላ ልብስ ይላውታን ጽቦቶ ኦዲያ ዘይት አገበላይ ዘይት ብዙ አይገብርን የምክንያቱ ጠስምህ ገብረል ስለዝሆንኩ እቲ ድልህውን ኦሊቭ ኦይል አለው ጀሮ ለይደልኮ ኮሎኮ ዘይትቶ እጂ በዛ ዘይት ይገብርኔ ጠስሙ ቃጥሮ ይን ስለዚህ ወጣት ወጣት ዘይት ይገብር ማለት እጂ በዛ ዘይት ይገራና በዛ ዘይት ሐንሳ ቆል ወአይ በርበረ ከተቆ አንሳ ቆሎ ከፍላይ በርበረ ተወላይ ሽሮ ማለት በርበረ ነበር ደሞስ ለሆነ ብዙ በርበረ ይዘቶ አይደለም እንጂ ጽቦ እስተቃመ መበርበረ ስለሆነ ብዙ ኃይል ነው ታገረ ታገና ነፍስላ ማለት ጅብ አንሳ ቆል ወይ ለዛ በርበረ ጥራ ለሀረው ግን ለሀበት አንሳ ከብስላ እጅ ያ ልጅ ወጥቲ ጻዳ ጅንጅብል በሐደ ተሄነ ማለት በሐደ ተጣህነ ይወርሎ እዝኻኒ ኮሎሪማ አብሱዳ በርበረ ጻሊ ሰለስቲው በሐደ ሐውሰት ይሄነ ማለት
طعم الزقورة فرش كوميدرة درها طبوي كيف بزحة مالكي قولنا الله فجي طبوك يربو قولنا الله بحالي قريبا فجي زيادة هك حاسبا إنا اختالي خان جاتاني حافي لاني ينجاون جيخ حاسبا إنا I'm going to go to the house. I'm going to go to the house.
ሰላምን ጥዕናን ቅሳነትን ንዓኹም ቻው።